ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎም ሰሉስ 14 ለካቲት ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለይ። ፈለማ ኣርእስተ ዜና። ኮሚሽነር ባህልን ስፖርትን ኣብ ኣዱሊስ ዝካየድ ዘሎ መስርሕ ኩዕታ ተዓዚቡ። ዝኽሪ ስርሒት ፈንቅል ኣብ ዓባይ ብሪጣንያ ብልዑል ድምቀት ተጸንቢሉ። ሃገራዊ ማሕበር ጽሙማን ሞያዊ ብቕዓት ኣባላቱ ንምብራኽ ይሰርሕ ኣሎ። ፕሬዚደንት ኢራን ኣብ ቻይና ናይ ሰለስተ መዓልታት ዑደት የካይድ ኣሎ። ኣብ ስጳኛ ኣብ ጽላት ጥዕና ምትዕርራይ ክግበር ዝጽውዕ ሰላማዊ ሰልፊ ተኻይዱ። ኣብ ቡርኪና ፋሶ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። ናብ ዝርዝሩ ክንሰግር፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብምውሃድ ኤርትራውያንን ኢጣልያውያንን ክኢላታት ኣብ ኣዱሊስ ዝካየድ ዘሎ መስርሕ ኩዕታ ጥንታዊ ኣሰራት ተዓዚቡ። ኣብቲ ብ10 ለካቲት ዝገበሮ ዑደት ኣምባሳደር ዘመደ፣ እቲ መስርሕ ኪኖቲ ዘለዎ ታሪኻዊ ኣገዳስነት ኣብ ምሕያል ዓቕሚ ኤርትራውያን መንእሰያት እውን ተራ ከም ዘለዎ ጠቒሱ፣ ነቲ ዝሰላሰል ዘሎ ዕማምን ዛጊት ተመዝጊቡ ዘሎ ሓድሽ ርኽበትን ሞጊሱ። ነቲ ስራሕ ዝመርሑ ዘለዉ ክኢላታት ኣብቲ ከባቢ ብሓፈሻ ኣብ ንቑጣ 3ን 6ን ድማ ብፍላይ ንዝካየድ ዘሎ መስርሕ ኩዕታ ከምኡ እውን ንርኽበት ሓደስቲ ኣሰራት ኣመልኪቶም ንኣምባሳደር ዘመደ መብርሂ ሂቦም። ኣብቲ መስርሕ ዝሳተፉ ዘለዉ ኤርትራውያን ክኢላታት ኣቐዲሙ ብኢጣልያውያን ክኢላታት ኣብ ኣስመራ ብዝተዋህቦም ናይ ኣተዓቓቕባን ጽገናን ስልጠና ነቲ ብዝተፈላለየ ምኽንያት ክፈርስ ዝጸንሐ ቅርስታት ኣብ ምጽጋን ክነጥፉ ኣኽኢልዎም ከም ዘሎ ገሊጾም። ኣብ 2011 ዝጀመረ ፕሮጀክት ኩዕታ ኣዱሊስ ብምውሃድ ኤርትራውያንን ኢጣልያውያንን ክኢላታት እዩ ዝዕመም ዘሎ። ኤርትራውያን ነበርቲ ዓባይ ብሪጣንያ መበል 33 ዓመት ዝኽሪ ስርሒት ፈንቅል፣ ፈንቅል ጽኑዕ መብጽዓ ብዝብል ቴማ ብ12 ለካቲት ብሓበን ጸንቢሎም። ኣብ ከተማ ለንደን ኣብ ዝተኻየደ ጽምብል ብኣማኢት ዝቑጸሩ ኤርትራውያን ከም እተሳተፉ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብቲ ኣጋጣሚ ኣብ ኤምባሲ ኤርትራ ኣብ ብሪጣንያን ኣየርላንድን ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ኣብ ዘስምዖ ቃል፣ ንታሪኻዊ ትርጉም ናይቲ ጽምብልን ዝካየደሉ ዘሎ መድረኽን ብምጥቃስ፣ ነቲ መደብ ክውን ንዝገበሩ ወደብቲ ኣካላት ኣመስጊኑ። ተሳተፍቲ ናይቲ ብባህላዊ መሰናድኦታት ዝተሰነየ ጽምብል ኣብ ጎኒ ህዝቦምን መንግስቶምን ምህላዎም ብምርግጋጽ፣ ከም ወትሩ ካብኦም ዝሕተት ንምምላእ ዘለዎም ቅሩብነት ኣረጋጊጾም። ሃገራዊ ማሕበር ጽሙማን ሞያዊ ብቕዓት ኣባላቱ ንምብራኽ ሞያዊ ስልጠናታት ብምውዳብን ወለድ ዘይብሉ ልቓሕ ብምሃብን ኣበርቲዑ ይሰርሕ ከም ዘሎ ገሊጹ። ወኪል ኤሪና ዞባ ማእከል ዳንኤል ወልዱ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ሃገራዊ ማሕበር ጽሙማን ኤርትራ ሞያዊ ብቕዓት ኣባላቱ ንምብራኽ ይሰርሕ ከም ዘሎ ኣቦ መንበርቲ ማሕበር ኣቶ ወልደንኪኤል ስእለ ሓቢሩ። ምስ ኤሪና ኣብ ዘካየዶ ቃለ መሕተት ኣቶ ወልደንኪኤል፣ ዕላማታት ማሕበር ኣፍልጦ ሕብረተሰብ ምዕባይ፣ መሰላት ጽሙማን ምሕላውን ምጥባቕን፣ ህይወት ጽሙማን ንምምሕያሽን ዝሓሸ ዕድላት ንምፍጣርን ምጽዓር፣ ከምኡውን ክእለትን ሞያን ጽሙማን ክብ ምባል ከም ዘጠቓልል ኣብሪሁ። ካብ 2020 ኣብ ስፌትን ቅዲ ክዳንን፣ ከምኡውን መፍረ ንህብን ምርባሕ ደርሆን ንልዕሊ 1000 ጽሙማን ስልጠና ከም እተዋህበ፣ ድሕሪ ምዝዛሞም ድማ ወለድ ዘይብሉ ለቓሕ ብምሃብ ምክትታል ይግበረሎም ከም ዘሎ ብምጥቃስ፣ እቲ ውጽኢት ዘተባብዕ ከም ዝኾነ ገሊጹ። ኣገልግሎት ትምህርቲ ንጽሙማን ንምስፋሕ ብዝተወስደ ተበግሶ፣ ኣብ ርእስተን ኣብ ኣስመራን ከረንን ዝጸንሓ ኣብያተ ትምህርቲ፣ ኣብ ጊንዳዕን ኣቑርደትን ክልተ ከም እተወሰኸአን ብምሕባር፣ ብቑዓት መምሃራን ንምምዳብን እኹል መሳለጥያ ንምቕራብን ማሕበር ምስ ሚኒስትሪ ትምህርቲ ይዘራረብ ከም ዘሎ ኣፍሊጡ። ኣብ መወዳእታ ኣቶ ወልደንኪኤል፣ ጽሙማን ዝዘናግዑሉን ሓድሕድ ተመክሮ ዝለዋወጡሉን ባይታ ንምጥጣሕ፣ ኣብ ማእከላይ ቤት ጽሕፈት ማሕበር መዘናግዒ ማእከል ንምኽፋት ዘድሊ ምድላዋት ከም እተጻፈፈ፣ ስልጠና ስነ ጽባቐ ጸጉርን መመላኽዕን ንምጅማር ድማ ዘድሊ ትሕተ ቅርጽን መሳርሕን ተዳልዩ ከም ዘሎ ሓቢሩ። ኣብ 1998 ዝተመስረተ ሃገራዊ ማሕበር ጽሙማን ኤርትራ፣ ኣብ ለካቲት 2001 ኣባል ውድብ ጽሙማን ዓለም ኮይኑ። ቤት ጽሕፈት ትምህርቲ ንኡስ ዞባ ኣስማጥ ስልጠና ስነ ምምህርናን ምሕደራ ጸጋታትን ንልዕሊ 100 መምህራን ሂቡ። ኣብቲ ንመስርሕ ምምሃርን ምስትምሃርን ዘደንፍዕ ኣብ ኣስነዳ ዝተዋህበ ስልጠና፣ ርእሰ መምህራንን ኣመሓደርቲ ኣብያተ ትምህርትን ከም እተሳተፉ ሓላፊ ቤት ጽሕፈት መምህር ኢብራሂም እኩድ ሓቢሩ። ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ኣስማጥ ኣቶ ኢብራሂም ማሕሙድ ብወገኑ፣ ሰልጠንቲ ንዝቐሰምዎ ትምህርቲ ምስ ዘጥረይዎ ተመክሮ ኣወሃሂዶም፣ ሞያዊ ተልእኾኦም ብግቡእ ከተግብሩ ትጽቢት ከም ዝግበረሎም ገሊጹ። ሰልጠንቲ ብወገኖም፣ ሞያ ምምህርና ቀጻሊ ስልጠናን ትምህርትን ዘድልዮ ዓውዲ ከም ምዃኑ መጠን፣ ሚኒስትሪ ትምህርቲ ተመሳሳሊ ስልጠናታት ክውድብ ተላብዮም። ኣብ ንኡስ ዞባ ኣፍዓበት ተራ ህዝቢ ኣብ መደባት ልምዓት ዝያዳ ክሕይል፣ ኣመሓደርቲ እቲ ንኡስ ዞባ ኣብ ቀዳማይ ሰሙን ናይዚ ወርሒ እዚ ምስ ነበርቲ ምምሕዳራት ከባቢ ኣብ ዝገበሮ ርክብ መዘኻኸሪ ቀሪቡ። ኣብቲ ኣብ በቦትኡ ዝተገብረ ርክብ፣ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብን ኣካያዲ ስራሕቲ ንኡስ ዞባ ኣቶ ገስግስ መዝገብን ኣብ ዝሃብዎ መብርሂ፣ መደባት ምዕቃብ ማይን ሓመድን ብዝለዓለ ክስርሓሉ መደባት ከም ዘሎ ሓቢሮም። ዘይተማልአ ማስተር ፕላን ከተማ ኣፍዓበት ንምዝዛሙ ድሮ ስርሓት ተጀሚሩ ምህላዉ፣ ጸገማት ዝስተ ማይ ንምፍታሕ ጻዕሪ ይካየድ ምህላዉ፣ ዛጊት መደባት ኮም ዝመርሖ ኣከባቢ ጽሬት ብምልኣት ዘይተግበራ ዘለዋ ሽዱሽተ ዓድታት ምስ ተግበራ ኣብቲ ንኡስ ዞባ ኣብ ዝሓጸረ እዋን ናጻ ካብ ደገ ምሻን ክእወጅ ምዃኑ ምሕባር ድማ፣ ነበርቲ ምምሕዳራት ከባቢ ኣብ ኩሉ መድያዊ ንጥፈታት ካብኦም ዝጥለብ ክፍጽሙ ኣተሓሳሲቦም። ብዘይካዚ፣ ሓረስቶት ብፍላይ ኣብ ዋዲታት ለብካን ሞገዕን ሽግራቶም ብዶዘራት ክፍትሓሎም ካብ ምጽባይ፣ ከም ቀደሞም ብጉልበቶምን ኣቡዕሮምን ዓግማቶምን ክሰርሑን ክጽግኑን፣ ኣታዊታት ማይ ኣብ ምምዕባል ፕሮጀክታት እተን ዓድታት ወሳኒ ስለ ዝኾነ ብግቡእ ክተሓዝ፣ ምቑራጽን ምብኳርን ተምሃሮ ምእንቲ ብምልኣት ፍታሕ ክረክብ፣ ተራ ወለዲ ኣብዚ መዳይ እዚ ክዓዝዝ ተማሕጺኖም። ተሳተፍቲ ብወገኖም፣ ዛጊት ፍታሕ ዘይረኸበ ጸገም ዝስተ ማይ ቅላመትን ናሮ ኣንስን ንምፍትሑ ጻዕርታት ክግበር፣ ኣብ እዋን ማሕረስ ትራክተራት ብእዋኑ ክመጻን ቁጽረን ክውስኽን፣ ግብሪ ሕርሻን ጥሪትን ዳግመ ግምት ክግበረሉን ዝብሉን ካልእን ርእይቶታት ኣቕሪቦም። ድሕሪ እዚ ሓጻር መሰጋገሪ ዝስዕብ ዜና ወጻኢ ንምክትታል ክትቅጽሉ ድማ ደጊመ ብኽብሪ ይዕድም። ናብ ዜና ወጻኢ ክንሰግር፣ ፕሬዚደንት ኢብራሂም ራኢሲ ዝመርሖ ላዕለዋይ ልኡኽ ኢራን ካብ ትማሊ 13 ለካቲት ኣብ ቻይና ናይ ሰለስተ መዓልታት ዑደት የካይድ ኣሎ። ቀንዲ ዕላማ እቲ ምብጻሕ፣ ብድፋዕ ቁጠባውን ዲፕሎማስያውን ዝምድናታት፣ ብቐንዱ ድማ ኣብ 2021 ኣብ መንጎ ክልቲኤን ሃገራት ንዝተበጽሐ ኣጠቓላሊ ናይ ምትሕግጋዝ ስምምዓት ንምኽታም ምዃኑ ተገሊጹ። ብዘይካዚ፣ ፕሬዚደንት ራኢሲን ፕሬዚደንት ሺ ጂንፒንግን ኣብ ጉዳይ ኒክሌሳዊ ስምምዕ ኢራን ክዘራረቡ ከም ዝኽእሉ ይእመት። እቲ ኣብ 2015 ኣብ መንጎ ኢራንን ሽዱሽተ ሓያላን ሃገራትን ዝተኸተመ ውዕል፣ ብሰንኪ ኣሜሪካን ኣብቲ ስምምዕ ዝፈረማ መሻርኽታን ኣብ ተግባር ክውዕል ከም ዘይከኣለ እዩ ዝጥቀስ። እዚ ከምዚ ኢሉ እንከሎ፣ ፕሬዚደንት ኢብራሂም ራኢሲን ፕሬዚደንት ሺ ጂንፒንግን ኣብ ጉዳይ ኣባልነት ኢራን ናብቲ ንብራዚል፣ ሩስያ፣ ቻይና፣ ህንድን ሪፓብሊክ ደቡብ ኣፍሪቃን ዝሓቁፍ ቁጠባዊ ውድብ ብሪክስ ክዘራረቡ ትጽቢት ይግበር። ኢራን ናብቲ ውድብ ክትጽንበር ኣቐዲማ ንዘቕረበቶ ሕቶ ቻይና ተቓውሞ ከም ዘይብላ ክትገልጽ ምጽንሓ ይግለጽ። ኣብ ስጳኛ ትማሊ 13 ለካቲት ኣማኢት ኣሽሓት ሰራሕተኛታት ጥዕና ኣብቲ ጽላት ምትዕርራይ ክግበር ዝጽውዕ ሰላማዊ ሰልፊ ኣካይዶም። ብመሰረት ሓበሬታ ማዕከናት ዜና፣ ልዕሊ ርብዒ ሚልዮን ሰልፈኛታት ኣብ ጎደናታት ከተማ ማድሪድ ብምውጻእ መንግስቲ ወሰኽ ደሞዝን ምቹእ ናይ ስራሕ ሃዋህውን ክግበር እዮም ጸዊዖም። እዞም ሰራሕተኛታት ጻውዒቶም እወታዊ ምላሽ ምስ ዘይረክብ ስራሕ ናይ ምቁራጽ ኣድማ ከካይዱ ከም ዝኽእሉ የጠንቅቑ ብምህላዎም ጽላት ጥዕና ስጳኛ ብኸቢድ ከይህሰ ስግኣት ኣሎ። ኣቐዲሞም ሰራሕተኛታት ካልኦት ጽላታት ስጳኛ ወሰኽ ደሞዝን ምቹእ ናይ ስራሕ ሃዋህውን ዝጠልብ ተመሳሳሊ ሰልፍታትን ኣድማታትን ከካይዱ ምጽንሖም ይዝከር። መንግስቲ ስጳኛ ነቲ ጻውዒት ዝሃቦ ምላሽ ዛጊት የለን። ብደረጃ ዓለም ተኸሲቱ ዘሎ ቁጠባዊ ቅልውላው ኣብ ሓያሎ ሃገራት ወሰኽ ደሞዝ ዝጠልብ ስራሕ ናይ ምቁራጽ ኣድማታት ይካየድ ከም ዘሎ ይፍለጥ። እቲ ተርእዮ ብፍላይ ኣብ ሃገራት ኤውሮጳ ብልዑል ናህሪ ይካየድ ከም ዘሎ ጸብጻባት ይጠቕሱ። ትማሊ 13 ለካቲት ኣብ ሰሜናዊ ሸነኽ ቡርኪና ፋሶ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። በቲ መጥቃዕቲ ዓሰርተታት ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን ዝጠቐሱ ሰብ መዚ ቡርኪና ፋሶ ሓንቲ ዓዲ ከም እተቓጸለት ሓቢሮም። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። ብመሰረት ጸብጻባት ኣብ ሰሜናዊ ሸነኽ ቡርኪና ፋሶ ኣብ ውሽጢ ሓደ ሰሙን ብዝተፈጸመ መጥቃዕትታት ጥራይ ልዕሊ 40 ሰባት ከም እተቐትሉ ተፈሊጡ ኣሎ። እቲ ተደጋጋሚ ተርእዮታት ዘሻቐሎ መንግስቲ ቡርኪና ፋሶ ኣብቲ ከባቢ ተወሳኺ ሰራዊት ከም ዝልእኽ ሓቢሩ። ኣብ ዞባ ምዕራብ ኣፍሪቃ ብሓፈሻ ማሊን ቡርኪና ፋሶን ድማ ብፍላይ ዝካየድ ዘሎ ግዳማዊ ወታደራዊ ምትእትታው ኣብ ምጭጫሕ ሽበራውያን ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይገልጹ። ነዚ ዝተገንዘበ መንግስቲ ማሊ ኣብ ሃገሩ ተዋፊሩ ዝጸንሐ ሰራዊት ፈረንሳ ክወጽእ ከም ዝኣዘዘን እቲ ግዳማዊ ሰራዊት ኣብ መወዳእታ 2022 ጠቕሊሉ ከም ዝሰሓበን ይዝከር። መንግስቲ ቡርኪና ፋሶ ብወገኑ ህላወ ሰራዊት ፈረንሳ ኣብ ሃገሩ ኣገዳስነት ከም ዘይብሉ እዩ ክገልጽ ጸኒሑ። መንግስቲ ኒው ዚላንድ ተኸሲቱ ብዘሎ ብርቱዕ ህቦብላዊ ማዕበል ኣብ መላእ ሃገር ህጹጽ ናይ ሓደጋ እዋን ድንጋጌ ኣዊጁ። በቲ ተፈጥሮኣዊ ሓደጋ ኣብ ትሕተ ቅርጺ ብሓፈሻ መስመራት ሓይሊ ኤሌክትሪክ ድማ ብፍላይ ከቢድ ዕንወት ስለ ዝወረደ ኣስታት ርብዒ ሚልዮን ኣባይቲ ጸልሚቱ ከም ዘሎ ተገሊጹ። ብዘይካዚ በቲ ማዕበል ብዙሓት ኣብያተ ትምህርቲ ንግዚኡ ንጥፈታተን ከቋርጻ ከለዋ ኣማኢት በረራታት ድማ ተሰናኺሉ። ብመሰረት ሓበሬታ መንግስቲ ኒው ዚላንድ ኣስታት ሰለስተ ርብዒ ካብ ህዝቢ እታ ሃገር ብኣሉታ ተጸልዩ ምህላዉ ተፈሊጡ። እቲ ሓደጋ ነዚ ሳልስቲ እዚ ክቕጽል ከም ዝኽእል ዝኣመቱ ክኢላታት ሜትሮሎጂ ክሳራታት ክዛይድ ከም ዝኽእል ሓቢሮም ኣለዉ። ኣብ ልዑል ብራኸ ዝጓዓዛ ልዕሊ 10 ባሉናት ኣሜሪካ ኣብ ዝሓለፈ ዓመት ንክሊ ኣየር ሃገሩ ከም ዝጠሓሳ መንግስቲ ቻይና ከሲሱ። ኣሜሪካ ንክሊ ኣየር ካልኦት ሃገራት ብምጥሓስ ዝተፈላለየ ስጉምትታት ክትወስድ ሓድሽ ተርእዮ ከም ዘይኮነ ዝጠቐሰ ኣፈኛ ሚኒስትሪ ጉዳያት ወጻኢ ቻይና ብዛዕባ እቲ ፍጻሜ ከረጋግጽ ዝደሊ ንሰነዳት እታ ሃገር ክውከስ ጥራይ ከም ዘለዎ ሓቢሩ። መንግስቲ ቻይና ነዚ መግለጺ እዚ ዘውጽእ ዘሎ ኣሜሪካ ብ4 ለካቲት ኣብ ስለያዊ ንጥፈታት ከም እተዋፈረት ንዝኸሰሰታ ባሉን ብሚሳይል ወቒዓ ከም ዘውደቐታ ድሕሪ ምግላጻ እዩ። ቻይና ነቲ ብኣሜሪካ ዝተወስደ ስጉምቲ ልዕሊ ዓቐን ሓይሊ ምጥቃም እዩ ክትብል ወቒሳ። ብዘይካዚ ኣሜሪካ ምስ ካናዳ ኣብ ዘዳውብ ወሰናስን ክፍለ ሃገር ሚሽጋን ክልተ ዋንነተን ይኹን ዓይነተን ዘይተረጋገጸ በረርቲ ኣካላት ብነፈርቲ ኲናት ከም ዘዕነወተን ቤት ጽሕፈት ምክልኻል ፔንታጎን ምሕባሩ ይዝከር። እዚ ሓድሽ ምዕባለታት ንዝምድና ቻይናን ኣሜሪካን ብኣሉታ ካብ ዝጸልዉ ጉዳያት ኮይኑ ኣሎ። ኣሜሪካ ኣብ ልዕሊ ሩስያን ኣባል ሃገራት ሶቭየት ሕብረት ንዝነበራ ሃገራትን መጥቃዕትታት ዘካየዱ ሽበራውያን ኣብ ምምልማል ተዋፊራ ከም ዘላ መንግስቲ ሩስያ ከሲሱ። መደበር ቴሌቪዥን ራሻ ቱደይ ንላዕለዎት ሰብ መዚ እታ ሃገር ብምጥቃስ ትማሊ 13 ለካቲት ኣብ ዘቃልሓቶ ዜና፣ ኣሜሪካ ነቲ ውጥን ንምትግባር ተቖጻጺራቶ ኣብ ዘላ መሬት ሶርያ ኣብ ዝደኮነቶ መዓስከራት ሽበራውያን ተሰልጥን ከም ዘላ ገሊጻ። ኣሃዱታት ጸጥታን ስለያን ኣሜሪካ ኣብ ሩስያ ግብረ ሽበራዊ መጥቃዕቲ ንምፍጻም ምስ ዳዕሽን ኣልቃዒዳን ጥቡቕ ምትእስሳር ምስ ዘለዎም ጉጅለታት ብንጥፈት ይሰርሑ ከም ዘለዉ ዝጠቐሰት ጸብጻባት፣ እቶም ብኣሜሪካ ዝስልጥኑ ዘለዉ ሽበራውያን ነታጒታት ናይ ምስናዕን ምጥቃምን ትምህርቲ ይቐስሙ ከም ዘለዉ ሓቢሩ። ኣሜሪካ ነቶም ተሰልጥኖም ዘላ ሽበራውያን ኣብ ቀረባ እዋን ናብ መሬት ሩስያ ንምውፋር መደብ ከም ዘለዋ እቶም ላዕለዎት ሰብ መዚ ጸጥታ ሩስያ ገሊጾም ኣለዉ። መንግስቲ ኣሜሪካ ነዚ ብቻይና ዝቐረበሉ ክሲ ኣመልኪቱ ዛጊት ዝሃቦ ምላሽ የለን። መንግስቲ ኣሜሪካ ንሩስያ ንምድማይ ብዝብል ስትራቴጂ ይኽተል ከም ዘሎ፣ እዚ ድማ ኩሉ ሞራላዊ መትከላት ከም ዘጥፍእ ዘመስግር ምዃኑ እዩ መንግስቲ ሩስያ ብተደጋጋሚ ክኸስስ ጸኒሑ። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ኮሚሽነር ባህልን ስፖርትን ኣብ ኣዱሊስ ዝካየድ ዘሎ መስርሕ ኩዕታ ተዓዚቡ። ዝኽሪ ስርሒት ፈንቅል ኣብ ዓባይ ብሪጣንያ ብልዑል ድምቀት ተጸንቢሉ። ሃገራዊ ማሕበር ጽሙማን ሞያዊ ብቕዓት ኣባላቱ ንምብራኽ ይሰርሕ ኣሎ። ፕሬዚደንት ኢራን ኣብ ቻይና ናይ ሰለስተ መዓልታት ዑደት የካይድ ኣሎ። ኣብ ስጳኛ ኣብ ጽላት ጥዕና ምትዕርራይ ክግበር ዝጽውዕ ሰላማዊ ሰልፊ ተኻይዱ። ኣብ ቡርኪና ፋሶ ብዝተፈጸመ ሽበራዊ መጥቃዕቲ ብውሕዱ 20 ሰላማውያን ሰባት ተቐቲሎም። ናይዚ ሰዓት ዜና ኣብዚ ይዛዘም። ምስ ዝተረፉ መደባት ኤር ቲቪ ንሓድገኩም። ብወገንና ብሩኽ መዓልቲ።